ሻሎም ሻሎም ቅዱሳት ኣሕዋትን ኣሓትን ኩላትኩም ብሓባር እንኳዕ ብደሓን መጻኹም ናብ ባህሪ ኣምላኽ ዩትዩብ ቻነል። እዚ እቲ ሰንበት ሰንበት ኣብ ሰሙን ሓደ ግዜ ሰዓት 2:30 ብኣቆጻጽራ ጀርመን ዝመሓላለፍ ናይ ባህሪ ኣምላኽ መደባት እዩ ማለት እዩ። ናይ ሎማዓንቲ ትምህርትና ህይወት ናእምን ስድራኣን፣ ሓንቲ ስድራ ቤት ናእሚ ትበሃል ማለት እዩ። ናይታ ሰበይቲ ናእሚ ሽማ። ህይወት ናእምን ስድራኣን ምረት ዘምጽኦ ሳዕቤን፣ እታ ስድራ ቤት ተመሪራ ነይራ። ስለዚ እቲ ምረት ዘምጽኦ ሳዕቤን እዩ። ካልኣይ ክፋል ክህልዎ ክኸውን እዩ ኣብ ካልእ ዝቕጽል ሰንበት ማለት እዩ። ናይ ሎሚ ግን እቲ ቀዳማይ ክፋል ክንዛረበሉ ኢና። ስለዚ እታ ዛንታ ብጣዕሚ ኣዝያ ኣገዳሲት እያ። ተራ ናይ ኣምላኽ ከመይ እዩ ኣብዚኣ ስድራ ቤት እዚኣ ክንርኢ ኢና ማለት እዩ። ስለዚ ነዚ ናይ ሎማዓንቲ ኣስተምህሮ ወይ ድማ ትምህርቲ ብጽሞና ክትከታተልዎ ብኽብሪ ዕድመኩም ማለት እዩ። ድሕሪኡ እውን ዝኾነ ሕቶ ወይ ርእይቶ ምስ ዝህልወኩም ብዛዕባ እዚ ናይ ሎማዓንቲ ትምህርቲ ሕቶኹም ክትጽሕፉ ትኽእሉ፣ ወይ ኣገዳሲ ትብሎ ርእሲ እንተ ኣልዩ ኣነ ክዛረበሉ ወይ ብዛዕባኡ ክገልጽ እንድሕር ድሌት ኣልይኩም ኮይኑ ክትጽሕፉ ትኽእሉ ኢኹም ማለት እዩ። ስለዚ ንኹሉ ክፉት እየ ማለት እዩ። ሕቶ ቅበል ወይ ድማ ኣርእስቲ እንተ ኣልዩ ኣገዳሲ ትብሎ እውን ክትጽሕፉ ትኽእሉ ኢኹም። ኣነ ብዛዕባኡ እውን ክዛረብ ክእል እየ፣ ሓሳበይ ክህብ ማለት እዩ። ስለዚ እግዚኣብሄር ሰናይ እዩ፣ እግዚኣብሄር ሓላይ እዩ፣ እግዚኣብሄር መንበሪ እዩ። ስለዚ ከምኡ ስለ ዝኾነ ኣምላኽ ከኣ፣ ብዘይ ኣምላኽ ከኣ ህይወት ትርጉም ስለ ዘይብሉ፣ ነዚ ኣምላኽ እዚ ክንፈልጦ፣ ብኡ ክንዓብን ኣብኡ ተሰሪትና ክንዓብን፣ ነቲ ሕብረተሰብና ንኹሉ ንርእስናን ሕብረተሰብናን ክንጠቅም ንኽእል ኢና። ስለዚ ክብሪ ንኣምላኽ ይኹን። የሱስ ጎይታ እዩ። ናብቲ ትምህርትና ክንሓልፍ። ህይወት ናእምን ስድራኣን ምረት ዘምጽኦ ሳዕቤንን ከኣ እየ ክርኢ ማለት እዩ። ቅድሚኡ ግን ኤፌሶን ምዕራፍ 4 ጥቕሲ 25 ከምዚ ይብል፣ ምረት ኢና ዘለና፣ ቢተርነስ። እቲ ምረት ዝብሎ ሕጂ እንታይ ይብል ጥቕሲ 25? ስለዚ ኸኣ ንሓሶት ኔው በልዋ፣ ኣካል ሓድሕድ ኢና እሞ ነፍሲ ወከፍ ምስ ብጻዩ ሓቂ ተዛረቡ። ስለዚ ምስ ናይ ግዳም ዘሎ ኣይኮነን እዚ፣ ኣመንቲ እዩ ዝዛረብ ዘሎ እዚ። ስለዚ ኣካል ሓድሕድ ስለ ዝኾንና ይብል ኣሎ። እንታይ ንግበር? ንሓሶት ነርሕቆ። ኣማኒ ኾንካ ንስኻ ናብ ጎይታ መጺኻ ዳግም ተወሊድካ ሓሶት ከተርሕቆ እዩ ዝግባኣካ ማለት እዩ። ንምንታይ? ኣካል ሓድሕድ ስለ ዝኾንና። ስለዚ ሓቂ ንሓድሕድና ክንዛረብ። እቲ ምረት ግን ትብል ኣላ ጥቕሲ 31 እንድሕር ወሪድና ርኢናያ። ምረት፣ ካብ ምረት ዝተላዕለ ኩሉ ካልእ ክፉእ መጽእ። ምምራር፣ ቢተርነስ እንታይ እዩ? ብዘሎ ጥቕሲ 31 ምዕራፍ ኤፌሶን ምዕራፍ 4 ጥቕሲ 31 ከምዚ ይብለና፣ ብዘሎ መሪርን ነድርን ኩራን። ስለዚ እቲ መሪር፣ እቲ ቢተርነስ ማለት እዩ፣ ምረት። ካብኡ እንታይ ይመጽእ? ነድሪ፣ ኩራ፣ ታዕታዕ፣ ጸርፊ፣ ምስ ኩሉ ክፍኣት ዘበለ ካባኻትኩም ይርሓቕ ይብል ማለት እዩ። እዚ ካባኻትኩም ይርሓቕ ይብል። እዚ ዝዛረቦ ዘሎ ንክርስቲያናት እዩ። ነቶም ኣብ ደገ ዘለዉ፣ ወጻኢ ዘለዉ ኣይኮነን፣ ነቶም ኣመንቲ እዩ ዝዛረብ ዘሎ እዚ። የሱስ ጎይታ እዩ፣ ክብሪ ንኣምላኽ ይኹን። እምበኣር እዛ ስድራ ቤት እዚኣ ክመጽእ ሕጂ፣ እዚ እቲ ምረት ዝብሎ ኣብ ሓድሽ ኪዳን ከይተረፈ ብዛዕባ ምረት ይዛረብ ከም ዘሎ ክጠቅስ ደልየ። ድሕሪኡ ግን ኣብታ ስድራ ቤት ኣብ ብሉይ ኪዳን ንመጽእ ሕጂ። እዛ ስድራ ቤት እዚኣ ተጠቒሳ ዘላ ኣብ መሳፍንቲ ማለት እዩ። 3000 ማለት ቅድሚ ሕጂ፣ ቅድሚ 3000 ዓመት ዝነበረ እዩ ማለት እዩ። እዛ ስድራ ቤት እዚኣ ስድራ ናእሚ ትበሃል፣ እታ ሰበይቲ ማለት እዩ። ንሳ እታ ትምረር፣ ንሳ ሕጂ እዛ ስድራ ቤት እዚኣ እንታይ ኣጋጢምዋ፣ ከመይ እዩ ነይሩ ክንርኢ ኢና ማለት እዩ። እቲ ዕላማ ኸዓ ባህሪ ኣምላኽ ንምፍላጥ እዩ። ሕጂ ኣብዛ ስድራ ቤት እዚኣ ከመይ ከም ምዃኑ ብሓንሳብ ክንርኢ ኢና ማለት እዩ። ስለዚ ቅድሚኡ ግን እዛ ስድራ ቤት እዚኣ ገለ ነገር ኣጋጢሙ ነይሩ። ንምንታይ እዛ ስድራ ቤት እዚኣ ናብ ሞኣብ ዝበሃል ቦታ እያ ከይዳ? ቅድሚ እቲ ሞኣብ እምበኣር እንታይ ምዃኑ፣ ናብኡ ዝገዓዘትሉ ዓዲ ድሕረ ባይትኡ እንታይ ምዃኑ ክነግረኩም እየ። ድሕሪኡ ብኸመይ ምኽንያት ግዒዛ ናብኡ ከዓ ክንርኢ ኢና ማለት እታ ፋሚሊ፣ እታ ስድራ ቤት። እዛ ሞኣብ ዝበሃል ዓዲ ወይ እታ ዓሌት ብኦም ተሰረተ ማለት እታ ዓዲ፣ ዓሌት ሞኣባውያን ማለት እዩ። ካበይ ምንጮም ክንብል ኢና ማለት እዩ። እንታይ ኣምላኾም፣ መን ሽሙ ኣምላኾም ክንርኢ ኢና። ስለዚ ኣብ ዘፍጥረት 19 እንታይ እዩ? ኣብርሃም ወይ ኣብራም ድሓር ኣብርሃም ዝኾነ ሎጥ ዝበሃል ወዲ ሓው ነይርዎ። ብሓንሳብ ከዓ ነይሮም ወፂኦም ማለት እዩ። ምስ ፃውዒት ኣምላኽ ኣብራም ዝፀውዖ ወፂኡ ኣብራም ምስኡ ከዓ ወዲ ሓው ሎጥ ማለት እዩ። ወፂኡ ድሓር ብሓንሳብ ነብሩ ነይሮም። ኩሉ ንብረቶም ምስ በዝሐ ባእሲ መፂኡ ማለት እዩ። ከመይ እዩ እዚ? ባእሲ ኣብቶም ጓሶቶም ኣብቶም ናቶም ገላዩ ማለት እዩ። ብሰንኪ እቲ ጥሪት ክንሪኦ ኢና። ምዕራፍ 19 ዘፍጥረት እንድሕር ርኢናዮ፣ ኮነ ከዓ ንፅባሒቱ ሕጂ እቲ ወዲ፣ እቲ ሎጥ ምስ ተፈልየ ክነግረኩም ደልየ። ተፈልዩ ድሓር ካበይ መፂቶም ሞኣባውያን መጀመርያ ክንርኢ እሞ እንታይ ብለና ኣሎ? ዘፍጥረት 19 ኮነ ኸ ንፅባሒቱ እታ በኹሪ ነታ ንእሽቶ፣ "እንሆ ትማሊ ለይቲ ምስ ኣቦይ ደቂሰ።" ስለዚ እዞም ሞኣባውያን ዝበሃሉ እምበኣር ካብ ቀረባ ዝመፀ ውላድ እዩ ማለት፣ ካብ ቀረባ ዘመድ ዝመፀ ውላድ እዩ። እዚ ከዓ ንገዛእ ርእሱ ኢንሰስት እዩ፣ እዚ ጌጋ እዩ። ሕጂ እቲ ካብ ቀረባ ንብሎ ዘለና ከዓ ካብ ኣቦአን ማለት እዩ። እተን ኣዋልድ ከምኡ ገይረን ምስ ኣቦአን ደቂሰን ማለት እዩ። እንታይ ብለና ኣሎ? "እንሆ ትማሊ ለይቲ ምስ ኣቦይ ደቂሰ፣ በዛ ለይቲ እዚኣ ድማ ወይኒ ነስትዮ፣ ካብ ኣቦና ዘርኢ ምእንቲ ኸነትርፍ፣ ንስኺ ድማ ኣቲኺ ምስኡ ደቅሲ" በለታ። በታ ለይቲ እቲኣ ድማ ነቦአን ወይኒ ኣስተይኦ፣ እታ ንእሽቶ ኸኣ ኸይዳ ምስኡ ደቀሰት። ንሱ ግና ምድቃሳን ምትንስኣን ኣይፈለጠን፣ ሰኺሩ ስለ ዝነበረ ማለት እዩ። ክልቲአን ደቂ ሎጥ ከኣ ካብ ኣቦአን ጠነሳ። እዚ ሕጂ እቲ ሕማቕ። ካብ ኣቦአን ጠነሳ፣ እታ በኹሪ ወዲ ወለደት፣ ስሙ ኸኣ ሞኣብ ኣውፅኣትሉ። ስለዚ እታ ሞኣብ፣ ናብ ሞኣብ እያ ኸይዳ እታ ስድራ ቤት ንብላ ዘለና ንሕና። እታ ስድራ ቤት ንብላ ዘለና ናእሚ፣ እታ ናእሚ ትበሃል ሰበይቲ ምስ ሰብኣ፣ ምስ በዓል ቤታ፣ ምስ ደቃ ዝኸይድ ዘላ ናብ ሞኣብ እያ ትኸይድ ዘላ። እዛ ሞኣብ እምበኣር ካበይ እያ ትመፅእ ዘላ? ካበይ እታ ዓሌት ካበይ ትመፅእ ዘሎ? ካብ ሎጥ ምስ ደቁ ምድቃስ፣ እተን ደቁ ወይኒ ኣስትየን ምስኡ ምድቃሰን ዝተወልደ እዩ። እቲ ዋላ እንታይ ይብለና ኣሎ? እታ በኹሪ ወዲ ወለደ፣ ስሙ ኸኣ ሞኣብ ኣውፃትሉ። ንሱ ክሳዕ ሎሚ ኣቦ ሞኣባውያን እዩ። ስለዚ ኣቦኦም ንሞኣባውያን ሞኣብ እዩ። ሞኣብ ከኣ ወዲ ሎጥ እዩ። እዚ ቆልዓ ኸኣ ካብ መን ተወሊዱ? ካብ ሎጥን ካብ ደቁ። ንሳ እተን ደቁ እተን ኣዋልድ ምስ ኣቦአን ደቂሰን። እዚ ዝሪኦ ዘለና ከመይ ኮይኑ ሕማቕ ብጣዕሚ እዩ ማለት እዩ። ስለዚ እታ ንእሽቶ ድማ፣ ንሳ ድማ ወዲ ወለደት፣ ንስሙ ቤንዓሚ ኣውፅኣትሉ፣ ንሱ ክሳዕ ሎሚ ኣቦ ደቂ ዓሞን እዩ። እዚ ሕጂ ታሪክ ናይታ ናይ ሞኣብ፣ ሞኣባውያን ወይ ሞኣብ ትበሃል ዓዲ ማለት እዩ። እታ ዓዲ ብሽሞም ትፅዋዕ ማለት እዩ። እዚ ሕጂ እዚ ዓዲ እዚ፣ እዚ ሕጂ ኣብዚ እዋን እዚ ዮርዳኖስ ዝበሃል ዘሎ፣ ጆርዳን ዝበሃል እዩ ማለት እዩ። ኪኖ ምዉት ቀላይ ዘሎ ማለት እዩ። ስለዚ ብኸመይ ምኽንያት ኸ ናብኡ ገፁ ከይዱ ቅድም ሎጥ ንሪኦ ኢና። ኣብ ኢለኩም ነይረ ኣብርሃምን ሎጥን ወይ ኣብርሃምን ከዓ ንሎጥ ንሕና ኣሕዋት ኢና እሞ በጃኻ ኣብ መንጎይን ኣብ መንጎኻን ኣብ መንጎ ጓሶተይን ጓሶትካን ከዓ ባእሲ ኣይኹን። ስለዚ ስለ ጥሪቶም ምስ በዝሓ ገለ ባእሲ ጀሚሩ እቶም ጓሶት ማለት እዩ። ናይ ኣብርሃምን ናይ ሎጥን ክርክር ኮሰ ዝኾነ ኣብርሃም ከዓ ብጣዕሚ ንእግዚኣብሔር ዝፈርህ ብሩኽ ሰብ ስለ ዝነበረ እንታይ ኢልዎ? ንሕና ኣሕዋት ኢና እሞ በጃኻ ኣብ መንጎይን ኣብ መንጎኻን ኣብ መንጎ ጓሶተይን ጓሶትካን ከዓ ባእሲ ኣይኹን። ኩላ እዛ ምድሪ ቅድሜኻ ኣየላን ኢልዎ። ሕድርኻ ካባይ ተፈለ፣ ናብ ጸጋም ተበልካ ኣነ ድማ ናብ የማን እብል፣ ናብ የማን እንተበልካ ከዓ ኣነ ድማ ናብ ጸጋም እብል በሎ። ሕጂ ንምንታይ ዘምፅኦ ዘሎ ክነግረኩም እየ። ሎጥ ከዓ ዓይኑ ቋሕ ኣቢሉ ብዘሎ እቲ ጎልጎል ዮርዳኖስ ኩሉ ማይ መሊእዎ፣ ሕጂ ጆርዳን ማለት እዩ፣ መሊእዎ ከም ዘሎ ረኣየ። እግዚኣብሔር ንሰዶም ጎሞራን ከየጥፍአን ከሎ እቲ ንዞዓር እተኣትወሉ ከም ገነት እግዚኣብሔር ከም ምድሪ ግብፂ ነበረ። ሕጂ ንሕዚ ደስ ኢልዎ ንሱ። ደስ ኢልዎ ግን ኣብኡ መን ኣሎ፣ እንታይ ዓይነት ሕብረተሰብ ኣሎ ኣይረአየን። ሕጂ ሽዑ ሎጥ ንኩሉ ጎልጎል ዮርዳኖስ ሓረየ። ሎጥ ከዓ ናብ ምብራቕ ኣቢሉ ተጓዓዘ እሞ ንሓድሕዶም ተፈላለዩ። ሕጂ እቲኣ እንታይ ነይራ? እዚኦም ኣብኡ ነበሩ። እቶም ዝነበሩ ሰባት ኣብኡ እዚኦም ሶዶም ጎሞራ ዝበሃል ማለት ቦታት እዩ ማለት እቶም ሰብ ኣብኡ ዝነበሩ ማለት ኣብኦም እዩ ዝኸይድ ዘሎ። ሕጂ ቦታ እዩ ደስ ኢልዎ። ኣብራም ኣብ ምድሪ ከነኣን ተቐመጠ። ሎጥ ድማ ኣብተን ኣብቲ ጎልጎል ዘለዋ ከተማታት ተቐመጠ። ድንኳኑ ከኣ ክሳዕ ሶዶም ተኸለ። ሰብ ሶዶም ግና ሕሱማት፣ ኣብ ቅድሚ እግዚኣብሔር ከኣ ኣዝዮም ሓጥኣን ነበሩ። ሕጂ ኣብ ማእከል ሕሱማትን ኣዝዮም ሓጥኣን ሰባትን እዩ ከይዱ ማለት እዩ ሎጥ። ሕጂ ኣብኡ ከይዱ ከኣ እዩ እቲ ንሪኦ ዘለና ዝኸውን ዘሎ፣ እቲ ውላድ ዝውለዱ ዘለዉ ሞኣባውያን ተባሂሎም ዘለዉ ማለት እዩ። እቲ ኣቦኦም ሞኣብ ዝኸውን ዘሎ። ሕጂ ኣብዚ እምበኣር፣ እዚ ድሕረ ባይታ ነጊረኩም፣ ናይዛ ስድራ ቤት ሞኣብ፣ እዚኣ ናይዛ ስድራ ቤት ክንከይድ ኢና ሕጂ። እታ ስድራ ቤት ናይ ናኣሚ ማለት እዩ። ክንከይድ ኢና፣ ብዛዕባኣ ክንዛረብ ኢና ሕጂ። ናእሚ እንታይ ከም ዝገበረት ወይ እንታይ ከም ዘጋጠሞም ስድራ ቤት እዚኣ ክንዛረብ ኢና። እንታይ እዩ ኢለኩም፣ ኩሉ ሰብ ሕጂ መብዛሕትኡ ግዜ ሩት ወሩት ዝወሰደቶ ስጉምቲ ጽቡቕ እዩ። ኩሉ ሰብ መጽሓፍ ሩት እንከሎ ኣብ ሩት ጥራይ ዘተኩር። ኣነ ግን ኣብ ናእሚ ከተኩር እየ። ንምንታይ ከምኡ ዘለኹ ክንሪኦ ኢና ሕጂ ብሓንሳብ ኮይና። ኣብ መጽሓፍ ሩት ምዕራፍ 1 እንድሕር ርኢና፣ እንታይ ብለና? ጥሜት ነይሩ። እንታይ ብለና? ኮነ ድማ፣ እዚ እቲ ቅድሚ 3000 ዝብሎ ዘለኹ ማለት እዩ። ኣብቲ እዋን ናይ መሳፍንቲ። ኮነ ድማ በቲ መሳፍንቲ ዝገዝእሉ ዝነበሩ ዘበን ኣብታ ሃገር ጥሜት ኮነ። ኣበይ? ጥሜት ኮይኑ ይብለና ኣሎ። ሓደ ሰብኣይ ምስ ሰበይቱን ክልተ ደቁን ካብ ቤተልሔም ይሁዳ ኣብ ምድሪ ሞኣብ ክቕመጥ ከደ። ካብ ቤተልሔም ወፂኡ ናበይ ክኸይድ? ናብ ሞኣብ። ሞኣብ ከዓ ነጊረኩም ድሕረ ባይታ። እዚኣ ነገርኩኹም እያ ማለት እዩ። ኣብኡ ዝቕመጡ ዘሎ ሰባት ካብ ናይ መን እዮም? ካብ ዓሌት ናይ ሎጥ። እዚኦም ተወልዱ ከዓ ካብ ደቁ፣ ካብ ኣዋልዱ እየን ማለት እዩ። ኣዋልዱ ደቁ ምስኡ ደቂሰን ዝተወልዳ በኹሪ እቲ ሓደ ሞኣብ ተባሂሉ ኣቦ ሞኣባውያን ማለት እዩ። ሕጂ ኣብዚ እዩ። ሕጂ ኣብ ሞኣብ ከዓ እንታይ ከም ዘሎ ኩሉ ዝሓረ ፀኒሕ ክንረክብ እዩ። ንምንታይ ከምኡ ብላ ኣለኹ? ጥሜት ኣጋጢሙ ኣብታ ሃገር ጥሜት ምስ ኣጋጠመ ኣብዞም እስራኤላውያን ዘለዎ ማለት እዩ። ጥሜት ሓደ ሰብኣይ ምስ ሰበይቱ ክልተ ደቁን ካብ ቤትልሔም ይሁዳ ኣብ ምድሪ ሞኣብ ክቕመጥ ከደ። ስም እቲ ሰብኣይ እቲ ኤሊሜሌክ። ሕጂ ኣብዚ ኤውሮጳ ኣብ ቀደም ኣብቲ ማእከላይ ምብራቕ፣ ሚድል ኢስት ዝበሃል እምነት ብኣምላኽ ድልዱል እዩ ማለት እቲ ህይወቶም ሲ ትቢሎም ኣይኮነን ናብትን ናብትን ዝገላበጡ። እዚኦም ሰባት እዚኦም ናይ ኣብርሃም እዮም። ኣምላኽ ኣብርሃም ዘለዎም እዮም ማለት እዩ። ሓቀኛ ኣምላኽ ማለት እዩ። ኣምላኽ ኣብርሃም፣ ይስሐቅ፣ ያዕቆብ ዝኾነ ሓቀኛ ኣምላኽ እዮም ዘምልኹ እዚኦም። እዛ ስድራ ቤት እዚኣ፣ እዛ ናኣሚ ማለት እዩ። ምስ ስድራ፣ ምስ ኤሊሜሌክ ማለት እዩ፣ ምስቶም ደቁ። ግን ዝኸድዎ ዘለዉ ቦታ ግን ንሪኦ ኣለና። ናብ ሞኣብ እዮም ዝኸዱ ዘለዉ። ካበይ እዮም ከ ዝኸዱ ዝወፁ ዘለዉ? ካብ ቤተልሔም። ስለዚ ኣብዚ ኤውሮጳ፣ ኣሜሪካ እንድሕር ርኢናያ ግን ኖርማል እዩ። ስኻ ብዘይገድስ ዝብላዕ እንተልይዎ ኣብዚ ኪድ በስ ዝኾነ ይኹን ኣብ ዝፀንሕ ኣብቲ ኸይድ ኣየገድሰካን። ጥራይ ስኻ ድራረትካ ኣምፅእ እምበር ብዘይገድስ እዩ። ሕጂ ዝፀኒሑ ምሳኻ ኣይፈልጥን እየ ይብለካ ፅባሕ። ምሳኻ ካልእ ገለ ገብር ፀኒሑ ግልብጥ ይብል ይኽእል እዩ። ምኽንያቱ ምእንቲ ዝብላዕ ኢልካ ምእንቲ እዚ ምድራዊ ነገራት ሲ ኣብዚ ኤውሮጳ፣ ኣሜሪካ፣ ወላ ኣብ ኣውስትራልያ ካልእ ዝኾነ ዋጋ ምኽፋል ንዖም ጥራይ ስኻ ከመይ ጌርካ ሃብትም፣ ከመይ ጌርካ በልፅእ፣ ከመይ ጌርካ ነዚ ዘለካ ኩነታትካ ሰዓሮ እምበር ብዘይገድስ ብኸመይ ኣበይ። እዚ ግን ከምኡ ልሙድ ኣይኮነ ነይሩ። እዚኦም ከምኡ ገይሮም፣ እዛ ስድራ ቤት እዚኣ ከምኡ ገይራ ማለት እዩ። ናይዚ ኤሌሜሌክ ማለት እዩ። ስም እቲ ሰብኣይ እቲ ኤሌሜሌክ። ስም ሰበይቱ ከዓ ናእሚ። ስም ክልቲኦም ደቁ እውን ማሕሎንን ኪልዮንን ይበሃሉ። ኤፍራታውያን ካብ ቤተልሔም ይሁዳ ነበሩ። ናብ ምድሪ ሞኣብ መጺኦም ከዓ ኣብኣ ተቐመጡ። ሕጂ እቲ እኳ እንተወይክዎ እንታይ ምበልና ኢና እቲ ርእሲ ኸማን፣ እቲ ርእሲ ክብሎ ዘለኹ ኸማን እኮ ኣብ ክሕፅረሶ ዘለኹ ከይከብድ እምበር ምስ ስም ብዙሕ ምትእስሳር ኣለዎ። እንታይ እዩ? ህይወት ንኣመን ስድራኣን ምረት ዘምፅኦ ሳዕቤኑን ምረት ዝመፅእ ሳዕቤን ካልእ እውን እንታይ ስምካ ሳ ወይ ንስኺ እንታይ ስምኪ? ስም ኣዝዩ ወሳኒ እዩ። እቲ ተውፅኦ ካብ ኣፍካ ዝወፅእ ቃላት ሲ ኣዝዩ ወሳኒ እዩ። ብኸመይ ሕጂ፣ ብዛዕባ እዛ ስድራ ቤት እዚኣ ክንዛረብ ከለና ኣሽማቶም ከነተኩር ነቐድም። ቤተልሔም ናይ ሞኣብ ነጊረኩም እንታይ ምዃኑ፣ ካበይ ምዃኑ ምንጩ ወይ መሰረቱ ወይ ድሕረ ባይታ ካበይ ከም ዝመፀ ሞኣብ ዝበሃል ነጊረኩም። ሕጂ ከዓ ናብ ኣስማቶም ዝርዝር በብሓደ ትርጉም ናይ ስም ክነግረኩም እየ። ንምንታይ እዚ ኤሌሜሌክ ማለት ትርጉም ብኣይሁድ ወይ ብዕብራይስጥ ማለት እዩ፣ ሶሪ፣ ብዕብራይስጥ ኣምላኸይ ሕያዋይ እዩ ማለት እዩ። ኤሌሜሌክ ማለት ኣምላኸይ ሕያዋይ እዩ ማለት እዩ። ከም ንጉስ ይገዝእ ማለት እዩ፣ ሕያዋይ ኮይኑ። ናእሚ ከዓ ባህ ዘብል ማለት እዩ፣ ከምዚ ፕሊዛንት ማለት እዩ፣ ጸጋ ማለት እዩ፣ ደስ ዘብል ማለት እዩ፣ ባህ ዘብል። ናይ ደቆም ክልቲኦም ከዓ ማሕሎን ማለት ሕማም ማለት እዩ። ማሕሎን ማለት ሕማም። ኪልዮን ከዓ ትርጉም ዘይብሉ ምናምን፣ ከምዚ ምብኻን እዩ፣ ዝባኸነ ትርጉም ዘይብሉ። ንደቆም ሲ ከምኡ ውፅኦም ኣሽማት። ዝገርም እዩ። ነቲ ሓደ ማሕሎን ኢሎሞ፣ ነቲ ሓደ ከዓ ኪልዮን ኢሎሞ። ሞኣብ እንታይ ማለት እዩ? ካብ ኣቦይ ዝወለድክዎ ንሱ እዩ። ካብ ኣቦ፣ ሞኣብ ማለት ከዓ ከም ነገርኩም ኣንታይ ካብ ኣቦይ ዝወለድክዎ፣ ትርጉም ናይ ሞኣብ ማለት ካብ ኣቦይ ዝወለድክዎ። ብኸምኡ እያ እታ ጓሉ ንሎጥ ካብ ኣቦኣ ሰብ ዝወለደቶ፣ ነቲ በኹሪ እንታይ ኢላቶ? ካብ ኣቦይ ዝወለድክዎ እዩ እሞ ሞኣብ ኢላቶ። ስለዚ ንሱ ከዓ ኣቦ ሞኣባውያን ማለት እዩ። ሕጂ ከነተኩር ዘለና ሞኣብ እንታይ ምዃና ናብኡ እዮም ዝኸዱ ዘለዉ ኢለኩም። ሕጂ እዚኦም እዞም ዝገብርዎ ዘለዉ ብጣዕሚ ሓደገኛ እዩ። ምኽንያቱ እቲ ኣብ ህይወትካ እተውፅኦ ቃላት ኣብ ኩነታትካ ክምርኮስ ከሎ ከቢድ እዩ። እዚኦም ሰባት እምበኣር ኣብቲ ዓዲ ኣብ ቤተልሔም ጥሜት ስለ ዝነበረ በቲ ጥሜት ተላዒሎም ንሶም ኣብቲ ህይወቶም ቃላት ከውፅኡ ጀሚሮም። እቲ ቃላት ዘውፅኡ ነበሩ ከዓ ነቶም ዝወለድዎም ቆልዑ ሕሙም ኢሎም፣ ሕማም ኢሎም፣ ነቲ ሓደ ሕማም ኢሎሞ፣ ነቲ ሓደ ከዓ ትርጉም የብሉን፣ ትርጉም ዘይብልካ ዝባኸነ ትርጉም የብሉን ማለት እዩ። እቲ ካልኣይ ከምኡ ኢሎም፣ እቲ ቀዳማይ ከዓ ማሕሎን ማለት ሕማም እዩ፣ ኪልዮን ከዓ ትርጉም ዘይብሉ ወይ ድማ ምብኻን ማለት እዩ። ስለዚ ኣብቲ ኩነታቶም ተመርኪሶም በቲ ኩነታቶም ብጣዕሚ ተቐይዶም ማለት እዩ። ኣብቲ ከባቢኦም ዝነበረ ኩነታት ሪኦም ሲ ህይወቶም ከምኡ ከውፅኡ ጀሚሮም። ተስፋ ስኢኖም ኩሉ ነገር ከምኡ ገይሮም ኸላስ ትርጉም ዘይብሉ፣ ንደቆም ከይተረፈስ ትርጉም ዘይብሉ ኢሎም። ንደቅኻስ ከምኡ ኢልካ ትሰምዮም ማለት እዩ። ስለዚ እቲ ተውፅኦ ቃላት ሲ ብእምነት፣ ናይ እምነት እውጆ ቃላት ክኸውን ኣለዎ እምበር ብኩነታት ርኢኻ ኣይኮነን ክኸውን። እስራኤላውያን ከዓ ብእምነት ምስ ኣምላኽ ክመላለሱ ዝነበሮም ሰባት እዮም። ምኽንያቱ ኣምላኽ እዩ መንበሪኦም፣ ኣምላኽ እዩ ኤልሻዳይ፣ ኣምላኽ እዩ ዘድልዮም ኩሉ ዝገብረሎም። ቤተልሔም ከዓ ክትገድፎ ማለት፣ ቤተልሔም ማለት ከዓ ቤት መግቢ፣ ቤት እንጌራ ማለት እዩ። ኣብኡ እዩ ዘሎ እቲ ዝብላዕ ዝስተ። ኣምላኽ ከዓ እቲ ኤልሻዳይ ዝገብረሎም። ንሱ ከዓ እዩ ብዘይገድስ ኩነታት ብዘይገለ ንሶም ሕጂ ኣብኡ ክፅበዩ ከምዚ ልክዕ ንኩነታት ኢዶም ሂቦም ኣብ ህይወቶም ሕማቕ ቃላት ከውፅኡ ጀሚሮም ኣብ ደቆም ከይተረፈ። ኣነ ሓንቲ ሓንሳብ ገለ ስማት ክሰምዕ ከሎ ይገርመኒ። ሕጂ ሓደ ገለ ነይሩ፣ ሓደ ሕጂ ጎደፋ ይበሃል፣ እቲ ሓደ ታፍላ ይበሃል። ሕጂ እዚ ታፍላ ንሕና መፅሓፍ ቅዱስ ርኢና ታፍላ ሓዞም ይብለና ማለት ሲ ይርዳእ ካብ ምንታይ ይመፅእ ኣሎ እቲ ነገር። ገሊኦም ከዓ ከምዚ ከይኮነና ኢሎም ብዙሕ ሽግር ዘጋጥሞ ነቲ ቆልዓ ዘይከውን ሽሙ ይርዳእካ። ሕጂ እቲ ትሪኦ እኮ በቲ ከባቢኻ ተፀሊኻ ሲ ኣብቲ ህይወትካ ከዓ ተንፀባርቆ። ናብ ኣምላኽ ኣይጥምትን፣ ብኣምላኽ ክትነብር ኣይትደሊን፣ ብእምነት ክትእውጅ ኣይትደሊን። እዚ ዘምፅኦ ሽግር ከቢድ እዩ። ከምኡ እውን እቲ ትገብሮ ምርጫታት ትወስዶ ውሳኔታት ዘኸትሎ ሳዕቤን እውን ኣለዎ። ካብዚ ዝነበሮ ከባቢ ኩነታት ኣብ ቤተልሔም ጥሜት ስለ ዝነበረ ንሶም ጠቕሊሎም ክወፁ ወሲኖም ማለት እዩ። ስለዚ በቲ ዝነበረ ኩነታት ተሰኒፎም ነቲ ቤተልሔም፣ ነቲ ዓዲ እንጌራ፣ ነቲ ቤት እንጌራ ዝኾነ እግዚኣብሔር ዘለዎ ናይ ኣምላኽ ህይወት ናይ ኪዳን ኣምላኽ ኪዳን ዝኣትወሎም ኣምላኽ ብዘይገድስ ኩነታት ከንብሮም ቃል ዝኣትወሎም ንዕኡ ገዲፎም ናብ ዘይከውን ይኸዱ ኣለዉ እዞም ሰባት እዚኦም። እዛ ስድራ ቤት እዚኣ ስድራ ናእሚ ኤሌሜሌክ ናበይ ይኸዱ ኣለዉ? ናብ ሞኣብ ይኸዱ ኣለዉ። ናብ ሞኣብ ይኸዱ ኣለዉ። እዚ ሞኣብ ኣብኡ ኣብ ሞኣብ ጣዖት እዮም ዘምልኹ። ጣዖት እዮም ዘምልኹ። ኣብኦም ኣምላኾም ከዓ ኬሞሽ ይበሃል። እቲ ኬሞሽ ዝበሃል ኣምላኽ ከዓ ህፃውንቲ እዮም መስዋዕት ዘቕርብሎም ነይሮም። ኣብ ከምዚ ዝኣመሰለ ሕሱር ዝኾነ ሕብረተሰብ፣ ጥፉእ ዝኾነ ሕብረተሰብ፣ ኣዝዮም ሓጥኣን ዝኾኑ ናብኦም ክኸዱ ስለ ዝብላዕ ዝስተ ኢሎም ከይዶም ማለት እዩ። ምእንቲ ዝብላዕ ዝስተ ኢሎም ሲ ናብ ሓደ ሕሱም ዝኾነ ኣዝዩ ሓጥእ ዝኾነ ሕብረተሰብ ከይዶም ጣዖት ዝምልኹ፣ ነቲ ሓቀኛ ኣምላኽ ሕቖኦም ሂቦም፣ በቲ ኩነታት ክንዲ ብእምነት ንኣምላኾም ዝጽበዩ፣ ነቲ ኩነታት ሪኦም፣ በቲ ኩነታት ተንበርኪኾም፣ ቃላት ናይ ምንብርካኽ ንደቆም ከይተረፈ ነቲ ሓደ ሕሙም፣ ነቲ ሓደ ከዓ ትርጉም ዘይብሉ ኢሎም ሰሚዖም። ዘገርም እዩ። መብዛሕትኡ ብዙሓት ሰባት ዋላ ኣብ ዝኾነ ስትሪ ኢኻ እውን ስም ሕጂ ሙሉእ፣ ሕጂ እቲ ስም ዳርጋ ሙሉእ ሓሳባት እዩ እኮ። ሙሉእ ሓሳባት እዩ። ንኣብነት እግዚኣብሔር ከምዚ ገይርለይ እሞ ከምዚ ይበሃል፣ ከምዚ ገይርለይ እሞ ከምዚ። እዚኦም ከዓ እንታይ ኣብለዉ? ሕማም ነቲ ሓደ፣ ነቲ ሓደ ከዓ ትርጉም ዘይብሉ። ማሕሎን ሕማም ማለት እዩ፣ ኪልዮን ከዓ ትርጉም ዘይብሉ ማለት እዩ ማለት እዩ። ስለዚ፣ ድኹም፣ ከምዚ፣ ድኹም፣ ትርጉም ዘይብሉ፣ እቲ ሓደ ከዓ ሕሙም። ስለዚ ንሓደ ሕሙም ኢልካዮ፣ ነቲ ሓደ ትርጉም ዘይብሉ ኢልካዮ። ከምኡ መን ኢኻ ሽምካ ክብሎም ከሎስ ኣነ ሕማም የብሎም። እቲ ሓደ ከዓ መን ኢኻ ስምካ ክብሎም ከሎስ ኣነ ትርጉም የብለይን ክብል ከሎ፣ ንሱ ንገዛእ ርእሱ እቲ ቆልዓ እውን ከምኡ እዩ መወዳእቱ ክኸውን። ስለዚ እቲ ኣብ ህይወትካ ትእውጆ ቃላት ኣዝዩ፣ ኣዝዩ ወሳንን ሓደገኛን እዩ። ወይ ንጽቡቕ እዩ፣ ወይ ንሕማቕ ክኸውን ይኽእል እዩ። ስለዚ እዚ ክንርኢ ክኢልና ኣለና ካብዛ ስድራ ቤት እዚኣ። ካልእ ከምዚ ስለ ዝገበሩ ናብ ከምዚ ከይዶም፣ ናብ ሞኣብ ከይዶም፣ ኤሊሜሌክ ሰብኣይ ናእሚ ድማ ሞተ። እንታይ ደኣ? ናብ ጣዖት ከይዱ። ካብኦም ክስብኡ ክጅምሩ እዮም። ብኦም ክብከሉ እዮም። ኣብኦም ምስኦም ክተኣታተዉ እዮም። ንሳ ምስ ክልቲኦም ደቃ ተረፈት። ንሳቶም ከዓ ሞኣባውያን ኣንስቲ ኣእተዉ ትውዳእ ሕጂ። ስለዚ ምስቶም ተሓዋወሱ ዘይግብኦም ተሓዋዊሶም ሕጂ። ኣብቲ ናቶም ኣገባብ ኣምልኾ፣ ኣብቲ ናቶም ኣገባብ ህይወት ተኣታትዮም ምስኦም ሓደ ኮይኖም ተሓናፊጾም ማለት እዩ። ስለዚ መጀመርያ ኣቦኦም መይቱ፣ ኤሊሜሌክ ሰብኣይ ናእሚ ሞተ ይብለና። ድሕሪኡ ምስ ክልተ ደቃ ተሪፋ። እቶም ክልተ ደቃ ከዓ መን መን እዮም? ማሕሎንን ኪልዮንን ሕማምን ትርጉም ዘይብሉን ማለት እዩ። ኦልሬዲ ኣብ ህይወቶም ተኣወጀሎም፣ ከምኡ ዝተቐበልዋ ነብሶም፣ ከምኡ ዓይነት መንነት ዝወሰዱ፣ ኣበይ ከ ዝኸዱ? ኣብ ናይ ኣጋንንቲ፣ ኣብ ጣዖት ዘለዎ ቦታ ጥራይ ዘይኮነስ ምስኦም ምስ ተሓዋወሱስ እንታይ ከጋጥሞም? ሽዑ ንሳቶም ከዓ ሞኣባውያን ኣንስቲ ኣእተዉ። ስም እታ ሓንቲ ዖርጳ፣ ስም እታ ካልኣይቲ ድማ ሩት ነበረ። 10 ዓመት ዝኣክል ኣብኡ ተቐሚጦም። 10 ዓመት። ስለዚ እስኪ ሓሙ እዮም፣ ገለ ክኾኑ እዮም። ስለዚ ምሕማም ንዕኡ ኖርማል እዩ። ሕማም ተልካያስ ክሓምም እዩ። ጥዕና ከማን ኣይረኣዮን እዩ። ትርጉም የብልካ እንድሕር ኢልካያ ትርጉም የብለይን ይብል። ትርጉም እንድሕር ንክመጽእ ከማን ኣይፍትንን እዩ። ስለዚ እዚ ኸ እንታይ እታ ስድራ ቤት ተመሪራ ነይራ። ምረት እዩ እዚ። ካብ ምረት ዝኣክል ዝወጽእ ካብ ኣፍካ፣ ካብ ምረት ዝኣክል ዝውሰድ ውሳኔታት ኣብ ህይወትካ ክሳብ ክንደይ ሓደገኛ ምዃኑ ክንመሃር የድልየና። ስለ ዘሎ ኣምላኽ ከኣ እንታይ ምዃኑ ኣብዚ ጉዳይ እዚ ከመይ ከም ዝገብር ክንርኢ ኢና። ስለዚ ክንፈልጦ ኣለና። ኩሉ ምስ ባህሪ ኣምላኽ ምትእስሳር ዘለዎ እዩ። የሱስ ጎይታ እዩ። ማሕሎንን ኪልዮንን ከኣ ክልቲኦም ከኣ ሞቱ ይብለና። ቅድም ኤሊሜሌክ መይቱ፣ ሕማምን ትርጉም ዘይብሉን ማሕሎንን ኪልዮንን ከኣ የርክብዎ፣ መይቶም። እታ ሰበይቲ ድማ ካብ ክልቲኦም ደቃ ካብ ሰብኣያን ተረፈት። እቲ ዝጎየየቶ፣ እቲ ዝኸደቶ፣ ኣብኡ ክትበልዕ፣ ኣብኡ ክትሰቲ ኢላ ዝኸደቶ ከምዚ ኣጋጢምዋ ማለት እዩ። ንየናይ ትገድፍ ዘላ ርስዕ የብልናን። ንቤተልሔም ገዲፋ። ንመን እያ ትገድፍ ዘላ? ነቲ ህላወ ናይ ኣምላኽ፣ ነቲ ሓቀኛ ኣምልኾ ዘለዎ፣ ነቲ ኤልሻዳይ ዝኾነ ኣምላኽ፣ ዘይገድፍ ኣምላኽ። ንሳ ትኸይድ ኣላ እምበር፣ እሱ ይገደፋን፣ ግን ንሳ ትኸይድ ኣላ። ሕቖኣ ትህብ ኣላ። ናብ መን ትኸይድ ኣላ? ኣብ መን ይሕወሱ ኣለዉ እዞም ስድራ ቤት እዚኣ? ንርእዮ፣ ውጽኢቱ ኸኣ እዚ ክንሪኦ ክኢልና ማለት እዩ። የሱስ ጎይታ እዩ። ስለዚ፣ እዚ ከም ምዃኑ፣ እዚ ምስ ኣጋጠመ ምረት እዩ። እቲ ጉዳይ ምረት፣ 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 ምረት። ብኸምኡ እዩ ኣብ ሓድሽ ኪዳን እውን ብዛዕባ ቢተርነስ ይነግረና ማለት እዩ። እንታይ ትብል ጀሚራ ሕጂ ንሳ? ትርጉም የብለይን ግደፋኒ ክትብል ጀሚራ። ምኽንያቱ እተን ደቃ እተን ኣንስቲ ደቃ ካብኣ ክኸዳ ደልያ። እሰን ምስኣ ክኸዳ ደልየን ክትምለስ ደልያ ሕጂ። እንታይ ኢላ? ትርጉም የብለይን ግደፋኒ ንበይነይ። ብኸመይ እሞ? ከምኡ እያ ትብል ዘላ ንሳ። ሕጂ እንታይ ሽግር ዘለኒ ከመይ ገይረ ከም ዝገልጾ ጠፊኡኒ። ናተይ ሽግር ስ ንበይኑ እዩ። ከምዚ ናተይ ዝተረኣየን እያ ትብል ዘላ። እንታይ ኢልክንኦ እዚ ናተይ? መንገዲ ክንገበራ ንዓይሲ ትቕረባኒ፣ ኣነስ ኣኺሉኒ፣ ከምዚ ምሽ ኣሎ ኣብ ሕብረተሰብና ዝበሃል፣ ኣነስ ኣኺሉኒ፣ ኣነስ ልኽሱስ እየ፣ ኣነስ ዝተረገምኩ ሰብ እየ፣ ኣነስ ኸላስ ኣኺሉኒ መዋፅእ ዘይብለይ ሰብ እየ፣ ኣነ ኣይትቕረበኒ ንዓይ። ኣለዉ ገሊኦም ሰባት ክዛረቡ፣ ኖ፣ ኖ፣ ናተይስ ደሓን ረሳዕኒ ንዓይ። ስለዚ ሲ ኣብ መጽሓፍ ሩት ምዕራፍ 1 ኣመልኪትና ሽዑ ጥቕሲ 6 እንታይ ይብለና? ሽዑ ንሳ ኣብ ምድሪ ሞኣብ ከላ እግዚኣብሄር ንህዝቡ ከም ዝበጽሖም እንጌራ እውን ከም ዝሃቦም ሰምዐት። ኣብቲ ግቡእ ሰዓቱ እግዚኣብሄር ከኣ ከፊቱሎም ኩሉ ነገር ሰሚዓ ሕጂ። ምኽንያቱ ቤተልሔም እዩ፣ ቤት መኣዲ እዩ፣ ቤት መግቢ እዩ፣ ቤት እንጌራ እዩ። ኣብኡ እዩ ዘሎ ሽሻይ ካብ ኣምላኽ ዝመጽእ በረኸት። ኣብቲ ካልእ ትኸዶ ግን እንታይ ከም ዘሎ ንርኢ፣ ርኢና ኢና ኣብ ሞኣብ ማለት እዩ። ሕጂ ሽዑ ንሳ ኣብ ምድሪ ሞኣብ ከላ እግዚኣብሄር ንህዝቡ ከም ዝበጽሖም እንጌራ እውን ከም ዝሃቦም ሰምዐት እሞ ንሳ ምስ ክልቲአን ኣንስቲ ደቃ ተንሲኣ ካብ ምድሪ ሞኣብ ተመልሰት። ንሳ ክልቲአን ኣንስቲ ደቃ ኸኣ ምስኣ ካብታ ዝነበረታ ቦታ ወጸት። ናብ ምድሪ ይሁዳ ክምለሳ ድማ መገደን ከዳ። ምስኣ ክመጻ ደልየን። ናኣሚ ኸኣ ንክልቲአን ኣንስቲ ደቃ፣ "ኪዳ፣ ነፍሲ ወከፍክን ነናብ ቤትክን ናብ ቤት ኣዴኽን ተመለሳ። ከምቲ ምስቶም ምዉታትን ምሳይን ዝገበርክንኦ፣ እግዚኣብሄር ምሳኻትክን ምሕረት ይግበር" ኢላተን። ኣምላኽ ምሳኽን ይኹን፣ ኪዳ ሰን ኢላተን። እንታይ ማለት እዩ? ግደፋ እንዳ እግዚኣብሄር ተዓጢቑለይ እያ ትብለን ዘላ ሕጂ። ከጥፍኣኒ ይደሊ እኮ ኣምላኽ። ቅድሚ ሕጂ ኣብቲ ፌስቡክ ዝገብሮ ነበርኩ፣ ኢዮብ እውን ከምኡ ኢሉ። ኢዮብ ዝገበሮ መንገዲ፣ ዝኸዶ ሕማቕ መንገዲ ይነበረን። ግን ንኢዮብ ስደት ዘውርደሉ ነበረ። ንኢዮብ መከራ ዘጽግበሉ ነበረ ሰይጣን እዩ እምበር ኣምላኽ ከም ዘይኮነ ጥራይ። ግን ኢዮብ ጻድቕ ሰብ ከም ነበረ፣ ንእግዚኣብሔር ዝፈርህ ከም ነበረ ፍልልይ ኣሎ። እንታይ ደኣ እቲ ዝመጾ ነበረ ካብ ኣምላኽ ከም ዝመጾ ነበረ ገይሩ ጥራይ እዩ። ግን ንሱ ኣብ ቦትኡ ኮይኑ ደው ኢሉ ነይሩ። እዚኣ ግን ካብቲ ቦታ ወፂኣ፣ ናብ ካልእ ቦታ ከይዳ፣ እዛ ስድራ ቤት እዚኣ ማለት እዩ። ደሓር ግን እንታይ ትብል ኣላ? እግዚኣብሔር ከም ተዓጢቑላ ዘሎ፣ እግዚኣብሔር ከምኡ ከም ዝገብራ ዘሎ፣ ከምኡ መስላ ነይሩ። እዚ ምኽንያቱ ክደፍዎ፣ እዚ ኤልሻዳይ እዚ ከም ዝገብር። ሕጂስ፣ ከምዚ ግርምቢጥ እዩ። በዚ ኤልሻዳይ ካልእ ኣምላኽ እዩ ኢልካ ትብል፣ በዚ ከዓ ንሱ እዩ ዘጥፍኣኒ ዘሎ ትብል ማለት እዩ። በዚ ከዓ ንሱ ብሰንኪ እዩ ዝወርደኒ ዘሎ። ዘይሓሪቑ ካባይ ከም ዝገብረኒ ዘሎ። እዚ ኩሉ ዝበፅሓኒ ዘሎ እኮ እግዚኣብሔር ምሳይ ንዓይ ኣንጻረይ ዝተዓጥቀ እዩ ትብል ሕጂ። በዚ ከዓ ኤልሻዳይ ትብል። ኤልሻዳይ ማለት እኮ ብዘይ ጥሜት ይሃሉ፣ ገለ ይሃሉ፣ እሱ መንበሪኻ እዩ ማለት እዩ። እሱ ናትካ ፕሮቫይደር እዩ። ንሱ ዘድልየካ ዝቀረብ በዓሉ ይኹል እዩ። ንሱ እዩ እቲ መግቢ ናትካ። ብሰዓቱ ከዓ ኩሉ ግዜ ጽቡቅ ይገብሮ፣ ክብሪ ንስሙ ይኹን። ስለዚ ኤልሻዳይ እዩ ኣምላኽና። እዚ ኣምላኽ እዚ ኩነታት ኣይኮነን ዘድልዮ። ማይ ክህሉ ማለት ክህሉ ኣሎ፣ ክረአ ኣሎ ማለት ኣይኮነን። ማይ ንኽንሰቲ ንሕና። ዋላ ማይ ዘየለ ማይ ከም ዝገብር ኣምላኽ እዩ። ነቲ ምዉት ዘተስእ ኣምላኽ እዩ ዘለና። ክብሪ ንስሙ ይኹን። ስለዚ ጥሜት ነይሩ እወ፣ ግን ልዕሊ እቲ ጥሜት ዘሎ ዋንኦም ዝኾነ ኣምላኽ፣ ሓቀኛ ኣምላኽ ከም ዘሎ እዚ ዘንጊዖም እታ ስድራ ቤት እያ። ስለዚ እንታይ ኢላ? ካብ ናትክን ናተይ ይኸፍእ ኢላ ትነሳ ሕጂ። ከምኡ እያ ትብል ዘላ እኳ። ኢላ ተማራራ፣ ምረት እዩ እዚ። ቢተርነስ ይስማዕ ኣሎ። ስለዚ ኩሉ ግዜ ነስተውዕል ኣሕዋት። በቲ ዘጋጠመናስ ንኣምላኽ ክንገልጾ ይንፈትን ንሕና። ናሚ ሲ ከምኡ እያ ገይራ። በቲ ዘጋጠማ ንኣምላኽ ክትገልጾ ፈቲና ማለት እዩ። ከምዚ ኣምላኽ ከምኡ ዝገብራ ዘሎ። ንሳ ዝወሰደቶ ምርጫ ረሲዓቶ፣ ብሰንኪ ምረታ ዝወሰደቶ ስጉምቲ ማለት እዩ፣ ረሲዓቶ። ብሰንኪ እቲ ምረት ኣጋጢሙኒ ኢላ ምምራራ ቢተርነስ፣ ካብ ቢተርነስ ተላዒልካ፣ ካብ ምረት ተላዒልካ ተውፅኦ ቃላት ትጥንቀቕ ኣለካ። ንምንታይ ከ ትምረት ኣየድልን እዩ። ተውፅኦ ኣብ ደቃ ከይተረፈ፣ ኣብ ህይወታ ከይተረፈ። ነቲ ሓደ ሕሙም ማህሎን፣ ነቲ ሓደ ከዓ፣ ሽሙ መን እዩ? ካሊዮን ወላ ኪልዮን ከዓ እዚ ትርጉም የብሉን፣ ትርጉም ዘይብሉ ድኹም ኢሎም ሰሚሞም ማለት እዩ። ስለዚ ናይ እምነት ነገር ሲ ኣየውፈሩን ኣብቲ ስድራ ቤት፣ ኣብ ደቆም፣ ኣብ ህይወቶም። ኢንቨስት ክትገብር ኣለካ። ካብ ኣምላኽ ብእምነት ክትእውጅ ኣለካ ኣብ ህይወትካ። ካብ ኣምላኽ ተማሂርካ ብእምነት ክትመላለስ ኣለካ። ጥሜት ክመጽእ ይኽእል እዩ፣ ገለ ክመጽእ ይኽእል እዩ፣ ግን ብእምነት ክትእውጅ ኣለካ ንኣምላኽ ሒዝካ። ቦታ ስለ ዝቐየርካ፣ ስለ ዝሃደምካ፣ ኣብቲ ኣሎ ኢሎም ሃጉያ ወይ እዚ ስጋ ሎም ስብል ሃበሎ ክብል ጎየ ሽዑ ናበይ ከም ዘብጽሖ ኣይፈልጥን። ስለዚ ከምኡ ክኸውን የብሉን ዝካይዳ። ናይዚኣ ፋሚሊ ግን ከምኡ እዩ ነይሩ። ናብ ሞኣብ ከይዶም ካብ ቤተልሔም። ሕጂ ኣብዚ እዋን እዚ ዮርዳኖስ ዝበሃል ዘሎ ማለት እዩ። ስለዚ ናብኡ ከይዶም። ናብ ሓቀኛ ኣምላኽ ገዲፎም ናብ ጣዖት ከይዶም። ናብ ኬሞሽ ከይዶም። እዚ ኬሞሽ ዝበሃል እምበኣር ህፃውንቲ መስዋዕት ዘቐርብሉ ጣዖት እዩ ነይሩ። ብከምዚ ጋብ ዝምለኽ ዝነበረ። እቶም ሰባት ካብ ብጣዕሚ ሓጥኣን ዝነበሩ እዮም ማለት እዩ። ናብኡ እዮም ከይዶም ማለት እዩ። ሰዶምን ጎሞራን ዝበሃል ማለት እዩ። ስለዚ በቲ ንኣምላኽ በቲ ዘጋጠመካ፣ ዘጋጠመኪስ ኣይትግለጽ እዩ። ምዕራፍ 1 ሩት እዚ። ብኸመይ ኣነ ኣብ ናእሚ ከተኩር ዝበልኩ ኣብኡ ብዙሕ ኣሎ። ክንሪኦ ንኽእል ኣብዚ። ጥቕሲ 13 ከምዚ ኢሉ ምዕራፍ 1 ሩት ማለት እዩ። ጥቕሲ 13 ከዓ ንሳቶም ክሳዕ ዝዓብዩ ዶ፣ እታ ሰበይቲ ሕጂ ክብሎም ዘለና ናእሚ እያ ነተን ደቂ፣ እተን ኣንስቲ ደቃ ትብለን ዘላ። ንሳቶም ምሳኽን ከይድና ስለ ዝበልኣ ማለት እዩ። ንሳቶም ክሳዕ ዝዓብዩ ዶ ክፀንሓ ኢኸ ማለት ሲ ኣነ ሕጂ ክምፃእ የብለይን ሕጂ ውላድ ወላ ደሓር ከተወለድኩ፣ መኣስ ኢኽን ከተርክባሎም? መኣስ ክንደይ ዝኸውን? መኣስ ክሳብ ሽዑ ዲኽን ክፀንሓ ክሳብ ዝዓብዩ? ኢላ ትብል ዛረበን ዘላ። ምእንቲ እዚ ኸ ሰብኣይ ከየእቶኽን ዶ ክትነብራ ኢኽን? ኣይፋልክን ደቀየ። ኣብዚኣ እታ ሽግር ዘላ ጥቕሲ 13። ኢድ እግዚኣብሔር ኣባይ ወፂኣ እያ እሞ ካብ ንኣኻትክን ሲ ኣዝዩ ንኣይ ይመርር በለተን። ዝገርም እዩ። ካብ ንኣኻትክን ሲ ኣዝዩ ንኣይ ይመርር በለተን። ብጣዕሚ ዘሕዝን እዩ። ካብ ምረት ዝተላዕለ ሲ ኣብ ከምዚ ዓይነት ደረጃ፣ ናእሚ፣ በፂሓ ማለት እዩ። ሽዑ መሊሰን ድምፀን ዓው ኣቢለን በኸያ። ዖርጳ ንሓማታ ሰዓመታ፣ ሩት ግና ምስኣ ተፀቀት። ስለዚ ክሳብ ከምዚ ደረጃ በፂሓ ማለት እዩ። ካብ ናትክን ሲ ናተይ ይኸፍእ ኢላት ማለት እዩ። ህይወተይስ ካባኽን ካብ ናትክን ይኸፍእ። መን ምዃና ረሲዓ ካበይ ከም ዝመፀት ጠፊእዋ ማለት እዩ። መንነታ ጠፊእዋ። በቲ ዘጋጥማ ነበረ ብኸምኡ ለቂዓታ ነብሳ፣ ብኸምኡ ሪኣታ ማለት እዩ። ካብ ንኣኻትክን ሲ ንኣይ ክመርር ኢላተን። ሽዑ መሊሰን ድምፀን ዓው ኣቢለን በኸያ። ዖርጳ ንሓማታ ሰዓመታ፣ ሩት ግና ምስኣ ተፀቅዐት። ሕጂ መብዛሕትኡ ግዜ ብዛዕባ ሩት ንዛረብ። እወ፣ ናይ ሩት ውሳነ ብጣዕሚ ደስ ዘብል እዩ። ሩት ወሲና ናብ ኣምላኽ። እቲኣ ከዓ፣ እቲኣ ስድራ ቤት ናእሚ ምስ ኤሌሜሌክ ከዓ ናብ ሞኣብ ክኸዱ ቅድም ርኢና እዮም ወሲኖም። እንታይ ከም ዘጋጠሞም ከዓ ርኢና። ክልተ በበይኑ ዓይነት ውሳኔታት። ንሳ ድማ ሰበይቲ ሓሞትኪ እንሃ ናብ ህዝባን ናብ ኣምላኻን ተመሊሳ፣ ንስኺ እውን ደድሕሪ ሰበይቲ ሓሞትኪ ተመለሲ በለታ። ስለዚ ከምኡ ናብኡ ኺዳታ፣ ከምቲ፣ ናብ ኣምላኻ ማለት ናብ ጣዖት ትኸይድ ኣላ። ካብ ኣምላኽ እያ ትሪኦ ማለት እዩ። ኪድ ንስኻ ትብል ኣላ ሕጂ። ስለዚ ኣብ ከምዚ ዓይነት ደረጃ በፂሓ ሲ ትርጉም የብለይን ኢላ። ምስ ባህሊ የኾነ ሲ ንርእሳ ከማን ኣማሪራ፣ ንርእሳ ሲ ትርጉም የብለይን ኢላ ማለት እዩ። ከምኡ እንዳ ኢላ ተዓንተ ካብ ናትክን ናተይ ይመርር ኢላ። ንሳ ድማ ሰበይቲ ሓሞትኪ እንሃ ናብ ህዝባ ናብ ኣምላኻን ተመሊሳ፣ ንስኺ እውን ደድሕሪ ሰበይቲ ሓሞትኪ ተመለሲ በለታ። ሩት ግና ሓዲገኪ ካባኺ ንድሕሪት ክምለስ ሲ ግዲ ኣይትበልኒ። ናብ እትኸድዮ እኸይድ፣ ኣብ ትሓድርዮ ከዓ ኣሓድር። ህዝብኺ ህዝበይ፣ ኣምላኽኪ ድማ ኣምላኸይ ኢላታ ማለት እዩ። ዕጫ እዚ መሪፃ ንሳ ሕጂ ምርጫ ናታ እዚ እዩ። ንዕኡ ነቲ ዝመረፀቶ ከዓ ወሲና ናብኡ ትኸይድ ኣላ፣ ትወፅእ ኣላ። ምውፃእ ኮይኑላ፣ ምምላጥ ኮይኑላ። ግን እዛ ዓቢ ነገር እያ ትውስን ዘላ። ናእሚ ግን ከመይ ከም ዝኾነ ትርኢና ኢና ንሕና። ስለዚ እቲ ምረት እውን ንገዛእ ርእሱ፣ እቲ ምረት ቢተርነስ ኣብ ውሽጢ ምስ ዝህሉ ደገ እውን ይንፀባረቕ፣ ኣብ ደገ እውን ይንፀባረቕ እዩ። ኣብቲ ናይ ደገ ኣካላትና እውን ይንፀባረቕ እዩ። እቲ ኤክስተርናል ኣፒራንስ ናትና ማለት እዩ። ምክንያቱ ነብሰ ፅላት ስለ ዘለዋ ኩሉ ነገራት ጨባሊዱ ነይሩ ክኸውን ይኽእል። ጉጉይ ዝኾነ መንነት ዘይናትካ መሓዝ ማለት እዩ እዚ ሕጂ። ስለዚ ንሳ ናእሚ ጉጉይ ዝኾነ መንነት እያ ሒዛ ዘላ። እቲ ጉጉይ ዝኾነ መንነት ከዓ ዘይስምካ ግን ንኹላትና ኣምላኽ ብኡ ገይሩ ዝጸውዓና ስም ኣሎ። ንእስራኤል ዝጸውዓ ስም ኣሎ። እግዚኣብሔር ክጽውዓ እንከሎ ንእስራኤል ክጽውዖ እንከሎ ዝሃቦ ስም ኣሎ። ንዑ እያ ክትሕዝ ነይርዋ ናኦሚ። ንዑ እያ ክትሕዝ ነይርዋ ናኦሚ ማለት እዩ። ነዚ ስም እዚ። ሕጂ ሩት ምዕራፍ 1 ጥቕሲ 19፣ መጽሓፍ ሩት ማለት እዩ። ናብ ቤተልሔም ክሳዕ ዝበጽሓ ኸኣ ክልቲኤን ከዳ፣ ተጓዒዘን ማለት እዩ። ከይደን ከይደን በጺሐን ሕጂ ቤተልሔም፣ ናብቲ ቀደም ዝገደፈቶ ዓዲ ማለት እዩ። ኮነ ድማ ናብ ቤተልሔም ምስ ኣተዋ፣ ብዘላታ ከተማ ብዛዕባአን ተባዓደት። እተን ኣንስቲ ኸኣ፣ "እዚኣስ እምበር ዶ ናኦሚ እያ?" በላ። ምኽንያቱ ደጊኣ ከይተደፋ ካልእ መሲሉ። መልክዓ ተደዊኑ ማለት እዩ። ምኽንያቱ ምረት ኣብ ውሽጢ ኣለዋ፣ ሕቃን ኣለዋ። ምኽንያቱ ሲ እንታይ እያ ትብል ነይራ? ኣምላኽ ከምኡ ገይሩኒ እያ ትብል ነይራ እኮ። ካብ ናትክንስ ናተይ ይኸፍእ እንድያ ኢላተን። ንሰን ከኣ እምበር ዶ ናኦሚ እያ? ምስ እትምረር ኩሉ ግዜ ቢተርነስ ምስ ዝህሉ፣ ምረት ምስ ዝህሉ፣ ትኸሶ ኢኻ ትደሊ። ትኸሶ ሰብ ነቲ ሽግርካ ናብኡ ተውድኦ። እስኻ ጠንቂ ናይ ሽግረይ ትብሎ። እዚ እዩ ከምኡ፣ ብሰንኪ እዚ እየ ከምዚ ኮይነ። ንዑ ተጣበቐሉ ማለት እዩ። ኣብዚ እምበኣር እቲ ዝኽሰስ መን እዩ ዝኸውን ዘሎ? ኣምላኽ እዩ ዝኸውን ዘሎ። ኣምላኽ እዩ ከምኡ ገይርኒ እያ ትብል ዘላ ናኦሚ። ምኽንያቱ ጥቕሲ 20 ከምዚ ትብል፣ ንሳ ድማ እቲ ኩሉ ዝኽእል ኤልሻዳይ ብዙሕ ኣምሪሩኒ እዩ። እቲ ኩሉ ዝኽእል ሲ ዘምርር ዘይኮነሲ ዘሐጉስ፣ ዝድብስ፣ ዘጸናንዕ፣ ዝባርኽ ኣምላኽ እዩ። ንሳ ግን ከምኡ ኢላ ማለት እዩ። ማራ ደኣ በላኒ እምበር ናኦሚስ ኣይትበላኒ። ደስ እተብል ኣይትበላኒ። መራር በላኒ። ምረት ዘለዋ ሰብ በላኒ። ኣንጻር እቲ መንነታ፣ ኣንጻር እቲ ቅኑዕ ዝኾነ ናታ መግለጺ ክትበሃል ደልያ ማለት እዩ። በቲ ኩነታታ፣ በቲ ዘጋጠማ ንኣምላኽ ገሊጻቶ ማለት እዩ። ንምንታይ? ንሱ እንድዩ ኢላ። እቲ ኩሉ ዝኽእል ብዙሕ ኣምሪሩኒ ትብል ኣላ። እቲ ምረት ዝበጽሓ እምበኣር፣ በቲ ንሳ ዝወሰነቶ ውሳነ፣ በቲ ንሳ ተመሪራ ዝወሰነቶ ውሳነ፣ እታ ስድራ ቤት ማለት ተመሪራ ዝወሰነቶ ውሳነን ዘውፀአቶ ቃላት ኣብ ህይወታ ኣብ ደቃን እዩ። እዚ ኩሉ ዘጋጠመ፣ ዝኸድዎ መንገዲ፣ ዝኣትዎ ዓዲ፣ ኣብ ዓዲ ሕሱማት፣ ኣብ ዓዲ ኣዝዮም ሓጥኣን ዝኾኑ፣ ጣኦት ዘምልኹ፣ ደቆም ንመስዋእቲ ዘቕርቡ፣ ብጣዕሚ ሕሱማት ዝኾኑ ህዝቢ ምስኦም ክነብሩ ፈትዮም፣ ምእንቲ እንጌራ፣ ምእንቲ ዝብላዕ ዝስተ ኢሎም ከይዶም ማለት እዩ። ከምዚ ክገብሩ እንከለዉ ከዓ ከምኡ ጥራይ ኣይኮነን፣ ምስኦም ተሓዋዊሶም ደቆም እውን ኣዋልዶም ወሲዶም ማለት እዩ። ነቲ ሓደ ከዓ ከም ዝረኣናዮ ሕማም ተባሂሉ፣ እቲ ሓደ ከዓ ድኹም ወይ ድማ ዘይረብሕ ተባሂሉ፣ ሰብኣያ ስኢና፣ ደቃ እውን ስኢና። እንታይ ኢላ መሊሳ? ጥቕሲ 21፣ ኣነ መሊኤ ከድኩ፣ እግዚኣብሄር ከዓ ጥራየ መለሰኒ። እግዚኣብሄር ካብ መስከረለይ፣ እቲ ኩሉ ዝኽእል ድማ ካብ ኣኽፍኣለይ፣ ካብ ኣኽፍኣለይ ኢላ። እግዚኣብሄር ኣኽፊኡለይ ትብል ኣላ። እቲ ኩሉ ዝኽእል ሲ፣ እዚ ግንጢል እዩ። ፓራዶክስ፣ ከመይ ገይሩ ከምኡ? ኣምላኽ ሲ ዘኽፍኣልካ ዘይኮነስ ዘጸብቕ እዩ። ኣምላኽ ዝምልእ እዩ። ኣብ ቃና፣ መርዓ ቃና ዘገሊላ ሲ ምስ ጎደሎም መሊኡሎም፣ ኣጸቢቑሎም፣ ኣኽቢርዎም። ዘኽብር ኣምላኽ፣ ዘዋርድ ዘይኮነ፣ ዘዋርድ ሰይጣን እዩ። ዘኽብር ኣምላኽ፣ ዝምልእ ኣምላኽ እዩ። ጥራይካ ዘይኮነስ፣ ጥራይካ መጺኻዮ መሊኡ ዝህበካ፣ ምስ ተረፉ ዝህበካ እዩ። ንሳ ግን እንታይ ኢላ ኣብዚ? እግዚኣብሄር ከዓ ጥራየ መለሰኒ። ምረት እዩ እኮ፣ በቲ ኩነታት ዘሎ፣ በቲ ዘጋጠመካ እኮ፣ ካብኡ ኣዒንትኻ እንድሕር ሓፍ ዘየቢልካ፣ ነቲ ኤልሻዳይ እንተ ዘይጸቢኻ፣ ኣብ ከምዚ ኩነታት ኮይንካ ትዛረቦን እትውስኖን ስጉምታት ምስ ዓጸድካዮ መሊስካ ከዓ፣ ተመሊስካ ከዓ ንኣምላኽ ትኸስስ፣ ንኣምላኽ ተቕርቦ ማለት እዩ። ንስኻ ከምዚ ጌርካኒ። ብዙሓት ከምኡ ሕጂ ገለገለ ኣመንቲ ኣምላኽ ዋላ እንተ ደይሎም ብቐጥታ፣ ግን ኣነ እኳ ዘይርድኦን እየ ዘሎ፣ ከመይ ገይሩ ከም ዝኾነኒ። እንድሕር ቀጺልካ ክልተ ሰለስተ ዘረባ ቀጺልካ ምስኦም ግን ኣምላኽ ይብሉኻ ሽዑ። ስለምንታይ ናኦሚ ትብላኒ ኣለኽን? በለተን። ማራ በላኒ ኢላተን። ማራ በላኒ፣ ናኦሚ ትብላኒ ኢላተን። ግን እግዚኣብሄር ዝሓረዮ ስም ኣሎ ንህዝቡ። እንታይ ዝብል? ኢሳያስ 43 ጥቕሲ 1። ሕጂ ግን ኣታ ያዕቆብ፣ ኣታ እቲ ዝፈጠረካ፣ ኣታ እስራኤል ድማ፣ እቲ ዝደኮነካ እግዚኣብሄር፣ ኣነ ፈጢረካ፣ ኣነ ደኪነካ፣ ተበጅየካ እየ እሞ ኣይትፍራህ፣ ብስምካ ጸዋዕኩኻ። ስለዚ ብስምካ ክጽዋዓካ እንከሎ ዝብጆ ስለ ዝኾነ ንሱ ኣብቲ ዘለኻዮ ኣትዩ ዘናግፍ፣ ኣብ ዘለኻዮ ኣትዩ ዝምልእ፣ ኣብ ዘለኻዮ ኣትዩ ዘልዕል፣ ክብሪ ንስሙ ይኹን። ኣብ ዘለኻዮ ኣትዩ ዝባርኽ፣ ኣብቲ ኩነታትካ፣ ምንጪ ናይቲ ኩነታትካ፣ ምንጪ ናይ ዝበጽሓካ፣ ምንጪ ናይ ዘጋጥመካ ኣይኮነን ንሱ። ግን ኤልሻዳይ እዩ ንሱ። ኩሉ ከኣሊ እዩ። ኩሉ ከኣሊ ከዓ ዋላ ጥሜት ተሃለወ ንዑ ጥሜት ኣይጸልዎን እዩ። ንስኻ ብእምነት ምጽባይ ንዑ፣ ንሱ ብሰዓቱ ጽቡቕ ይገብሮ። ጽቡቕ ይገብሮ ኩሉ። ክብሪ ንስሙ ይኹን። ብኸመይ እያ ንሳ ትምለስ ዘላ እኮ ተመለሰት እኳ ናብ ቤተልሔም። እግዚኣብሔር ከም ዝበጽሖም እንጌራ ከም ዝሃቦም ሰሚዓ ርኢና ኣንተ ወይ። ስለዚ ኣምላኽ ኣይትፍራህ እዩ ዝብል፣ ኣይትመረር፣ ቢተርነስ ኣይሃልወካ። ብስምካ ጸዋዕኩኻ፣ ንስኻ ናተይ ኢኻ እዩ ዝብል። ናይ ኣምላኽ ተደኣ ኮንካ ዕረፍ ኣብ ኣምላኽ፣ ዕረፍ ኣብ ኣምላኽ። ምኽንያቱ ባህሪ ኣምላኽ ኣይኮነን። ኣምላኽ ንዓኻ የሕድገካን እዩ። ኣምላኽ ምሉእ ነይሩካ ጥራይካ ይገብረካ፣ ጥራይካ ነርካ እዩ ዝምልኣልካ ኣምላኽ። ኣምላኽ ከፊኡካ ነይሩ እዩ ዘጸብቐልካ። ጽቡቕ ነርካ ኣየኽፍኣልካን እዩ ኣምላኽ። ከምዚ ይኮነን ባህሪ ኣምላኽ። የሱስ ጎይታ እዩ። ስለዚ ነዚ ኣምላኽ እዚ ፍለጦ ጽቡቕ ጌርካ። እንድሕር ናቱ ኮንካ ከዓ ናተይ ኢኻ እዩ ዝብለካ ንሱ። ኣነ ተበጅየካ እዩ ዝብለካ። ክብሪ ንስሙ ይኹን። ኣይትፍራህ እዩ ዝብለካ። ናተይ ኢኻ እዩ ዝብለካ። ተበጃዊኻ እየ። እቲ ዝጠፍኣካ ክመልሰልካ እየ። እቲ ተወሰደ ካባኻ ክመልሰልካ እየ። ሸውዓተ ዕፅፊ ገይሩ ዝመለሰሉ ንኢዮብ ዝደበሶ እዩ ኣምላኽ። ዝሕድግ ዘይኮነስ ዝህብ ዝባርኽ ኣምላኽ ክብሪ ንስሙ ይኹን። ስለዚ ነዚ ኣምላኽ ዝፍለጦ። ስለዚ ሎማዓንቲ ቀዳማይ ክፋል እዩ፣ ካልኣይ ክፋል ከዓ ክህልወና እዩ። ኣብዛ ስድራ ቤት እዚኣ ንኣምን ዝመረፅኩሉ ምኽንያት እዚ ነይሩ። ምኽንያቱ በቲ ዘጋጠማ ምረት፣ በቲ ዝነበረቶ፣ በቲ ካብ ምረት ተላዒላ ዝተዛረበቶ፣ በቲ ዘጋጠማ ንኣምላኽ ባህሪ ኣምላኽ ክትገልጽ ፈቲና። ኣምላኽ ግን በቲ ኩነታት፣ በቲ ዘጋጥመካ ኢኻ ትገልጾ። በቲ እንሱ መን ምዃኑ ርእሱ ክገልጽ ከሎ ዝገብሮ ግብሪ ካብ ርእሱ፣ ካብ መንነቱ ተላዒሉ ዝገብሮ ኣምላኽ እዩ። ንዓኻ እውን ሓድሽ መንነት ዝበካ ኣምላኽ ክብሪ ንስሙ ይኹን። ስለዚ እዚ ኣምላኽ እዚስ ብኡ ተሓበን፣ ብኡ ኩራዕ። ኣነ ሓንቲ የብለይን ኣይትበል፣ ኩሉ ኣለካ። እዚ ኣምላኽ እዚ ተልዩካ። ኤልሻዳይ ንሱ። ኤልሻዳይ ተሃዊካ ስጉምታት ኣይትውሰድ። ምኽንያቱስ ናእሚ ስድራ ቤታ ኤሊሜሌክ ምስ ደቆም ጥሜት ኮይኑ ኢሎም ናብ ዘይክየድ ከይዶም፣ ናብ ሞኣብ ከይዶም። እግዚኣብሔር ግን ኣይሓደጎምን። ክንሪኦ ኢና ከም ዘይሓደጎም ከዓ ክንቅጽሎ ኢና። ንሳ ደስ ዘብል እዩ ነይሩ እቲ ሽማ፣ ፕሊዛንት እዩ ነይሩ፣ ጸጋ እዩ ነይሩ እቲ ሽማ። ኤሊሜሌክ ከዓ እግዚኣብሔር ኣምላኽ ሕያዋይ እዩ ዝብል ነይሩ። ስለዚ ሕያዋይ ኣምላኽ ሒዞም፣ ጸጋዊ ኣምላኽ ሒዞም ናብ ካልእ ከይዶም። ንዑ ገዲፎም ማለት እዩ። ብኡ ዝበጽሖም መከራ ሽዑ ካብ ምረት ዝተላዕለ ጥሜት ስለ ዝነበረ ተመሪሮም ክንዲ ዝጽበይዎ ንኣምላኽ እንዳመስገኑ፣ ድሕሪኡ ከዓ ናብ ዘይከውን ቦታ ምስ ከዱ ከዓ መመሊሾም ትምረቶም በዚሑ እግዚኣብሔር ከም ዝገበረና ዘሎ ኢላ ማለት እዩ። ኩሉ ስኢና ጥራይ ኢላ ተሪፋ። ስለዚ እግዚኣብሔር ባህሩ መመሊሹ ክረኣየና ኣለዎ፣ ክርድኣና ኣለዎ። ስለቲ ኣምላኽ ምዃኑ እንድሕር ተረዲእና ከነመስግኖ ኣለና። ኩሉ ብዘየገድስ ኩነታት፣ ንሱ ልዑል ኩነታት እዩ። ንሱ ዓቢ እዩ። ንሱ ከኣሊ እዩ። ንሱ ትሑት እዩ። ክብሪ ንስሙ ይኹን። ፈቃር እዩ። እግዚኣብሔር ይሓልየልኩም እዩ። እግዚኣብሔር የፍቅረኩም እዩ። ካልኣይ ክፋል ክህልዎ እዩ። ክሳብቲ ዝመጽእ ዘሎ ሰንበት ካልኣይ ክፋል ሒዘ ዝመጽእ። ጸጋ ጎይታና የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትኩም ይኹን። ጓሳ ከም ዘለዋ ነብሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። ኣቦ ከም ዘለዋ ነብሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ።